سلام زخبركم تخاتلتي سناي زمن كم دما مرهم ميدا كميل لهم كم يتخونوا ماركس لما عنتي مس يوناس شبر أبهلو كنتات تانحيت كنجبرينا يوني كميل لهم يكنيها سلام سناي እግዚአብሔር ይመስገን ደሃና አለሁ ጽቡቅ እኔ ለሁ ተጣፊና አይናገኒና ልንቀነ تتعفينا عنينا زخبركم تخاتلتي نسناي زمن كم دما مرهم ميدا سبسكرايب تقبروا رئيتهم دما بوتا كومنت تقدفولنا محسن ناي لما عنتي مدبنا ترى مهرات هبقال سنا انتايو عبزبليو ግን ቅድሙኡ ህሉ ኩነታት ቁርብ ዝትንክፍ ከነብሎ ኢና ብፍላይ ብወገን ሱዳን ዘሎ ጉዳይ ዝወጽ ሓበሬታ ኣሎ ንዑ ቁርብ ትንክፍ ከነብሎ ኢና ሞ ቅድሚ ቪድዮ ነርእየኩም ኢና ኤርትራ ብዘሰልጠነቶም ሰራዊትና ተሳዒርና ክብል ጀነራል ሕመድ ተዛሪቡ ኣዛዚ ፍሉይ ኣሃዶ ዳዓመል አልሳሪዒ ወይ ከዓ አርኤስኤፍ ሌተናል ጀነራል መሐመድ ሐምዳን ዳግሎ ወይ ከዓ ሕመድ ኤርትራ ብዘሰልጠነቶም ሰራዊትና ተሳዒርና ክብል ሎም ኣብ ዝሃቦ መግለፂ ንኤርትራን ንፕሬዝዳንት ኢሳያስ አፈወርቅን ከሲሱ أفورق الأسد قاتل واقف معاهم ده والله عنده مكتب والله نحن دفار ملوه ورق ብዘሰልጠነቶም ሰራዊትና ተሳዒርና يوني مباركم زي كسمعو زصنحكا عزاز حيلتات وهاب دغف ويتوم RSF تباهيلهم زفلطو حمدان داغالو كمزي سمعكايو اب ኤርትራ ዝሰልጠኑ ሰራዊት እዮም سعيرومنا يدلومو اسكي انت عينت قبر ملس خوني انت عينت تثبيتي زلكا ግርም هو تاي ناي تأزاز سراويت دعمل سريع بعرب زغبرو مغلصي مس مخانو تناي ቋንቋ ሕጽረቱን ስለዘለውና እንታዩ ኢሉ ኣብ ዝብል ጉዳይ ሰብ ዝመስሎ ገለ ሰባት ብዝሃቦ ሓበሬታ መሰረት እዩ ክዛረበሉ ቀኒ ዘሎ ገለ ሰባት afte መጀመርያ ኣብ ልዕሊ ኤርትራ ሕነናይ ምፍዳይ ስጉምቲ ክንወስድ ኢና ከም ዝበለ ምስታ ዝበልካ ደሚሮም ብሰንኪ ኤርትራ ዝገበረቶም ትእትታው ኣብ ኤርትራ ሰልጠኑ ኤርትራ ዘሰልጠነቶም ሓይልታት ኣብ ጉዳይና ብምትእትታውዮም ካብ ካርቶም ክንወጽእ ተገዲና ገለ ዝብል ደሚሮም ስለዚ ኣብ ኤርትራ ኻ ሕነ ናይ ምፍዳይ ስጉምቲ ክንወስድ ኢና ኢሉ ዝብል እዮም ሓበሬታ ዘርጊሖም ማለት እዩ። ሕጂ ኩላትና ቋንቋ ሕጽረት ኣሎ ግን ኣነ ብኻልእ መንገድታት ከም ዝረኣኽቦ ኣብ ዝተፈላለዩ ዓበይቲ ማዕከናት ዜና እውን ከም ሰማዕናዮ እቲ ዘረባ ናይ ኤርትራ ምትእትታው ኣብቲ ኩናት ከም ዘሎ ንሱ ከም ዝጎድኦም بقندو خا إيرترا تسلطنهم زلا حيلتات تدقفهم زلا حيلتات آخرتي إسلاماويان حيلتات كم زخون يزغلص إذا دما 00 نتزوبا وخون نتهاجرون زغود مخانو يزغلص مالتيو سلازيم كم زفلت نوح زبلا عامتات استفلاليو تقاومت حيلتات ناي سودان سرعه تقدف كسلطن كدقف كم زصنحن كومنا جبرة نتهاجر كهوخا خمس أنحني نفلت إنا زي حدش نجار يكونن تبه تسرعتون بهرياتو خمي ببقوانو أبناء جوربيت هاجرات تقاوم تحيلتات دقفنا جبرة حلوف حليفوون كابترا تقاومتي يخونو وي منجستاوي أكلات مدقف حليفو بعلم درجاونا شبرتي تبهيلهم استفردو حيلتات كم بعل الشباب مالتيو ኣብ ጉዳይ ሶማል ኢዱ እትዩ ንአልሸባብ ብምድጋፍ ብዙሕ መረዳእታን ጭብጥታትን ተረኺብዎ ኣብ 2009 ድሕሩ ናብ 2011 እቲ ንፈልጦ እገዳ ኣብ ልዕሊ ሃገርና ክወርድ ክኢሉ እዩ ማለት እዩ ስለዚ እዚ ዝተለምደ ተግባር ናይ ተስርዓት እዩ ንውሕ ዝበለ ዓመታት ኣብ ጉዳይ ሶማልያ ዘለው ዕጡቃት ሓይልታት ይድግፍ ተገምጢሉ ንመንግስቲ ይድግፍ ንገለ ደግፍ ኣብ ጉዳይ ኢትዮጵያውን ንስርዓት ይወደግ ዝቃወሙ ዝነበሩ ዝተፈላልዩ ብርክት ዝበሉ ሓይልታት ከም በዓል ግንቦት 7 ግንባር ሓርበኛታት ወይ ድማ አርበኞች ግንባር ዝበሃል ደምሒት ዴሞክራሲያዊ ምንቅስቃስ ሓርነት ትግራይ ዝበሃል ብፍላይ ብተወለድቲ ትግራይ ዝቆመ ሓይሊ ማለት እዩ ንከምዚኦም ዝኣመሰሉ ሓይልታት ንናይ ሶማሌ ክልል ናይ ኢትዮጵያ ዘላ ሶማሌ ማለት እዩ
ናቱ ተቃውምቲ ሓይልታት እውን ናይ ዞም ሰራዊት ሓርነት ኦጋዴን ዝበሃሉ ወይ ድማ ኦብነግ ዝበሃሉ ውድብ እውን ንኦነግ እውን ንናይ ኦሮሞ ሓርነት ግንባር ማለት እዩ ንከምዚኦም ዝኣመሰሉ ሓይልታት ፕላስ ናይ ሱዳን ተቃውምቲ ሓይልታት ብምድጋፍ ይፍለጥ ኣብ ካልእ ኣጋጣሚ ከዓ ኣብ ጉዳይ ናይ የመን ብምእታው እውን ሓደ ግዜ ንሑቲ ክድግፍ ይጸንሕ ምስ መን ኢኻ ትብላ ምስ ኢራን ወጊኑ ናይ ኢራን ዕዙብ ኮይኑ ብናይ ኢራን ደገፍ ንሑቲ እናደገፈ ጸንሕ ተገምጢሉ ከዓ ዝበለጸ ቀረብ ዝበለጸ ህያብ معسب هياب كأخاب سعود عرب مصر خبخا مس سعود عرب وجينو خا نتوم أقدم خدقفهم تصنحه ناي حتى حيلتات كأ كاب عسب كاب سفلالي خوابتات إرترا سفلالي ومتقعتات كف النوم بوتهم ما تاجي كاب ممتشاءن بوتا خاب مهابن حليفوها بجبرون سراويتو أختيتون أبزي ملكتهم كينات كتف رئينا إنا مالتيو سلازي زي سرعزي أنا نيرترا خابزو قوات أرجميرو سلطان ناي إرترا بعمس كابزو قواصاصر جميرو نزحلفو 34 عامታት ኣብ ናይ ጎረባብቲ ሃገራት ካብኡን ናብ ባሕሪ ሰገር ዘሎ ሃገራት ሓይልታትና ደገፈ ኢዱና እተወ ከም ሓደ መንግስቲ ዘይኮነ ከም ሓደ ኣሸባሪ ጉጅለ ወይ ድማ ከም ሓደ ናይ ሃገራዊ ሓላፍነት ዝተሸከመ ዓይነት ዘይኮነስ ከም ሓደ ተቃዋሚ ሓይሊ ዘምስሎ ዓይነት ምንቅስቃሳት ብምግባር ዝፍለጥ ንውሕ ዝበለ ዓመታት ማለት እዩ كم ويلو خا حجي السودان قدم 2 عامات اب ورح ميازيا يمسلني ناب كينات حد مساتوتون كمتي مجمريا زبحال زنبره تو كينات كجمر كله اب مجمريا ن حيلتاتنا دعمل سريع جنرال حمدان دغالو زمر حيلي يدقف كم زنبره يتي حبريتا مجمريا زسمعنايو اي صنحن او كله قمطليلو اب دحرتي ناي البرهان حيل خا بعل ግብፅን سعود عربን ስለ ዝነበራ ብናተን ፀቕጥ ኸውን خل بخالق ዘካይዶ ካልኩሌሽን ግምጥል ኢሉ ከዓ ናይ አልቡርሃን ሓይልና ምድጋፍ ተሰጋጊሩ ማለት እዩ ስለዚ ኣብዚ 2 ዓመት ዝሕለፈ ኩናት ሱዳን እዚ ስርዓት እዚ ቀሊል ዘይበሃል ምትእትታው ገይሩ ኣብ ህዝብታት ሱዳን ንሓደ ወገን ደጊፉ ኣብ ዘጋጠመ ምፍሳስ ደም ኢዱ ሓዊሱ ማለት እዩ ንኤርትራውን ኣብ ደም ናይ ጎረባብታ إذا أتيخدشوكو دم أبزبانا أب إذا دم كله بمقبار صلاتي ببوانو نخم مرلايو زمت أزلو كم تقدم زبالكوها أبتن كل الجربات هاجراتنا زجبرهم متتاو منجستاتن حزبتاتن نايزن هاجرات حماقات أمامتها قبل علي إيرترا كهلوان جيريو كابو حليفون سفيح محبر سب علم أبروحون كربان زلوا هاجرات نزل سرعات زي بحرياتنا يتسرعات ኣብ ሃገር ኤርትራ ሕማቅ ስእሊ ክሕዛ ገይርዎን እዩ ኤርትራ ከም ሃገር ዝኾነ ይኹን ኣብ ጎና ደው ዝብል ዝድግፍ ስርዓት ወይ ድማ መንግስቲ ከምኡን ብፅቡቅ ዓይኒ ዝጥምትዋ ጎረባብትን ርሑቕን ህዝብታት ከም ዘይህሉ ገይሩ ኣነፂልዋ እዩ ዝርከብ ማለት እዩ ስለዚ ኣብቲ ናይ ሱዳን ናይ ልዕሊ 2 ዓመት ኩናት ከምዚ ክንገልጾ ፀናሕና ክንድዚ ዝኣክል ምትእትታው ገይሩ ኣብ ዘይምልከቶ ኩናት መንእሰይና ኣብኡ ከም ዘእተወ እቲ ሓበሬታ ሰማዕ ዘሎ أو من أسيات يتوفقهم ذلو يزفلت مالتي كينات تأتيها تأنصار كذا حيلي ما يكون نزنت قالك كم تخمخ حوي زنت سكسو بزح سبت في أخون كم زخل ردوا أنا جاريو مالتيو بعبي أخا أب حزب السودان زحدرو زلو قسلي أب أوز فتر زلو حنا نايم فداي سمعيتن كيمن قليل يكونن وعيلو حديرو إذا عدازي إيرترا تخوف العدا خون خليو مالتيو بحفشة جن سرعة تقدف أب قداي السودان يدو بمئتاو ناي دعمل سريع حيلي كبيت زخنة قدات كم زبس حليو كتردع تخيل كابت مجلس ناي تمرح مالتيو ازي لو مزوات زلو نجار يكونن قدمي لو قل مجال وارح تاني حيو تي مرحنا تي حالتات هصوص رديت زبهال ناي RSF ديو قالوا نعوم دعمل سريع مالتي ببوانو يجلس نيريو ناي إيرترا متتاو ناي عب حدا قطعمون ناي تግራይ متتاون كم زلو جليس نيريو كم بستفلا لي منقدتات نسمعو كم زلنا
ናይ ገለ ሓይልታት ናይ ትግራይ ዕጡቃት ሓይልታት ናይ ትግራይ ኣብ ሱዳን ምህላዎም ሓበሬታታት ኣሎ ይፍለጥ እዚ እቶም ሓይልታት ሳቶም ኣብ ኩናት ናይ ሱዳን እውን ንሓደ ሓይሊ ብምድጋፍ ተሳትፎ ከም ዘለዎም ይግለጽ እዩ ማለት እዩ ስለዚ ንውሕ ዝበለ እዋናት ዝገበረ ምትእትታው ናይ ዝስርዓት እዚ ኣብ ሱዳን ንኤርትራ ርእሱ ዝኸኣለ ሓደጋ ሒዙላ ክመጽእ ከም ዝኽእል ይፍለጥ እዩ ኤርትራ ከም ህዝቢ ኣብ ከምዚኦም ዝኣመሰሉ ኩናት ኣብ ከምዚኦም ዝኣመሰሉ ሓዊ ብምንታይ ምኽንያት እዩ ቀልጢፉ ሸውሃታ ዝኽፈት ሃገር ትኸውን ዘላ እንተ ኢልካ ረብሓን ዘላቒ ሰላም ምስ ጎረባብቲ ናይ ሃገርና ኣብ ግምት ዘእተወ ናይ ህዝብና ረብሓ ብግምት ዘእተወ ናይ ሃገር ከም ሃገር ናይ ሃገርና ረብሓ ብግምት ዘእተወ እውን ኣይኮነን ኩሉ ብዓይኒ ምንዋሕ ስልጣኑ እዩ ዝቕመር ከምኡ ተገይሩ ድማ ናብ ኩናት ዝእቶ ኣብ ኩናት ሱዳን እውን ከምኡ እዩ ማለት እዩ ኣብ ናይ ኢትዮጵያ ጉዳይ ንባዕሉ ዝተገብረ ምትእታው እንተሪኢኻዮ ንስልጣኑ ብግምት ኣትዩ ስልጣኑ ንምንዋሕ ኳልኩሌት ገይሩ ዝኣትዎ ኩናት እዩ ወይ ድማ ውግንናታት ዝግበሩ ሕጂ ምስ ኢትዮጵያ ዝተገብሩ ዝምድናታት ርኢናዮም ኢና መጨረሽኡ መዓት ደምነታዊ ኩናት ኣዋሊዱ ብጀኖሳይድ ክንሕተት ናብ ዘኽእለና ገበና እትዩና ከም ህዝቢ ከም ሃገር ማለት እዩ ንነዊሕ ዝተሓስበሉ ስለ ዘይነበረ እውን ብተፈጥሮ ቁኑዕ ስለ ዘይነበረ ምስ ናይ ኩናት መጻምድ እውን ሕጂ ከዓ ናብ ሓድሽ ኩናት ከእቱ ኣብ ዝኽእል ምፍጣጥ እዩ ዘሎ ሕጂ ንነዊሕ ተሓሲቡ ንህዝብናን ንሃገርናን ዘምጽኦ ረብሓ ተሓሲቡ ይኮነን ዝግበር ዘሎ ስለዚ ብተመሳሳሊ ኣብ ጉዳይ ሱዳን እውን ከምኡ እዩ ዝግበር ዘሎ ሕጂ እምበኣር ድሕሪ ዝዘረባ እንታይ ክስዕብ ይኽእል ሓምዳን ዳጋሎ ሕነ ክፈድየ ናይ ሕነ ምፍዳይ ስጉምቲ ክወስድ እየ ኢሉ ዶ ኣይበለን ካልእ ጉዳይ ኮይኑ ግን ይተርፍ ዲኸ ከምዚ ዓይነት ክሳራ ዘብፅሐልካ ሓይሊ ክሳብ ክንድዚ ተዋስኦ ዝገበረ ክሳብ ክንድዚ ጣልቋ ምእታው ኢዳእታውነት ኣብ ጉዳይ ጎረቤት ሃገር ዝገበረ ሓይሊ እሞ መዓት ክሳራ ዘወረደልካ ሓይሊ ተዛረቦ ይትዛረቦ ሕነ ክፈድየ ባላይ ትብል ሕነ ናይ ምፍዳይ ስምዒት ከም ዝህሉን ድሌታት ከም ዝህሉን ርዱእ ነገር እዩ መዓልቱ ሓልዩ ዝምችኦ ሰዓት ተጸቢዩ تا تجبر نحن مفداي سوقم تخوس داخل مزخل فلوتيو دحارتي عطوق حيلي ني حمدان داغالو دعمل سريع زبها حيلي قليل حيلون يكون ترى تقاوم حيل خمزناتنا ويا بكالو اب كبابيتاتنا نفلطو حيلتات يكون منغستاوي ملكع زلوو منغست خبلو زخل حيلي قمنا بعتقي بدبلوماسي بستفلاليو منغدتات غزيف زبها العقم زلو تكنولوجي زعتقه استفلاليا زترقق درونات زونن حيليو سلازي ز حيل زي اب ايرترا كبيد عنوت زيبصحلو مخنيات يلم عقم له خمو خغبر مخنياتو رينينا نو اب قدم كبل اب بزقربا سومنات ابورت سودان كبيد متقعتي فصيمي اب حيل اير ناي سودان يخون اب ودب اب اي ثينك اب معرفون فرتون كبيد ناي درون متقعتي اكايديو ابتي سفلالي اغاطامتات زوهاب زلو مغلص بوغن دعمل سريع كابو حليفون ግብፂ ኣብ ሰራዊት ሱዳን ደገፍ ኣብ ትህበሉ ሰዓት ትኽተሎ መንገድታት ብባይታ ዝግበር መንገድታት ኣብኡታቱን መጥቃዕቲ ጌርና خساره ሪና ኢና ናይ ግብፂ ትሕዝቶውን ኣብ ናይ ግብፂ ሓገዝውን ዝብል መግለጽ ኣሎ እምበኣርከስ ከምና በለ ነዛ ብቴክኖሎጂ ኣብ ዝደሓረ ደረጃ ጠቅላላ ምስ ቴክኖሎጂ ዘይተቀራረበት ሃገርናውን ብቀሊሉ ከቢድ ክሳራ ከቢድ ጉድኣት كبصح يخلي اب تسرعات اب لعل تسرعات اب لعل تحسو اب لعل وتادراو تحسو يخون اب كال ناي تسرعات ماخلات صقم زلو يكونن نحنا نحازنلو سرعات يكونن اب لعل حزبنا كن مخنياتو تا تتكوسكا بومب مريصات وقع يكونتن سلازن حزبنا اب سلاماوي حزبنا اب حزباوي تكالات اب ناي حزب هابتي كبيد عنوت كورد وني خيلو ازي زسكف كونتاتي سلازي سقيلهم زريئو يكونن وعيل حديرو حنا ناي مفداي سوقم تون كهلو يخيلي زبر ريتو يزلني قرم يغني ليوني اسكي تدمسيسي يطفيو زبحال ازرار بالو مو كومدماتي ماكلاي منغست وي ما بجنرال
አልቡርሃን ዝምራሕ እዩ ሱዳን ሙሉእ ሙሉእ ናብ ምቁፅፃር ገፁ ከይዳሎ ዝበሃል ኣሎ ሞ እስኪ ሕፅር ኣቢልካ ክሳብ ክንደይ እንተኣሽሙ ርጉፅ እቲ ሓበሬታ እቲ ወሃቢ ቁልጡፍ ደገፍ ዝበሃል ወይ ብጀነራል ሓምዳን እንዳጋሎ ዝምራሕ ደጊሙ ሓይሉ ናይ ምውፃእ ተኽእሉስ ክሳብ ክንደይ ልዑል እዩ ክሳብ ክንደይ እንታይ ዓይነት ትስጉምቲ ከም ዝበልካዮ ኣብ ህዝባውያን ትካላት ከምኡ ድማ ነቲ ህዝቢ እውን ክብሎ ክእል እሞ ደፊሩ ናብኡ ገፁ ክኸይድ ክእል ዝብል ግምት ኣለካ ድዩ ክኸስቦ ገለ ኣይፍትንን ስርዓት ህግደፍ ምናልባት ዘይግበር ነገር የለን ኣብ ከምዚ ዓይነት ናይ ሓደጋ ሰዓታት ኣብ ኩናት ኣቲኻ ዘይትተዓፃፀፈሉ ምትዕፅፃፍ ዘይትኸዶ ርሕቀት ኣይህሉን እዩ ፈተውቲ እናቐነስ ፀላእቲ እናቐነስካ ፈተውቲ ምብዛሕ ሓደ ካብቶም ጥበባት ናይ ፖለቲካ ይኹን ጥበባት ናይ ኩናት እዩ ስለዚ ከምኡ ዓይነት ኣጋጣሚታት ከምኡ ዓይነት ኩነታት ክፍጠር ይኽእል ዶ ዕፁ ኣይንገብሮን ከምኡ ዓይነት ተኽእሎታት ክኽሰት ይኽእል እዩ ዛጊት ከምኡ ዓይነት ምልክታት ግን የለን ስለዚ ክሳብ ዝሕጂ ዘላ ኩነታት ገምጊምና እንተሪእናዮ እቲ ንብሎ ዘለና እቲ ንሰግኦ ህዝብና ከይልክም ንብሎ መጥቃዕቲ ሕና ናይ ምፍላይ ስጉምቲ ክውሰድ ይኽእል እዩ እቲ መሊኡ ተሳዒሩ ወፂኡ ካብ ሱዳን ሰፊሕ መሬት ገዲፉ ተባሪሩ ገለመለ ዝብል ኣነ ከምኡ ይመስለንን ብዘለኒ ገምጋም ብዘለኒ ሓበሬታ ብርግፅ ካብ ወሳኒ ቦታታት ብፍላይ እቲ ንሞራሉ ንልዕልንኡ ምልክት ዝኸውን ንደገፍቱ እውን ሞራል እናሃበፅ ፀንሐ ልዕልና ኣለኒ ዋና ከተማ ተቋፃፂረ እናበለ ክዛረበሉ ፀንሐ ትሕዝቶታት ከሲርዎ እዩ ንኣብነት ካርቱም ጠቕሊሉ ለቂቕዋ እዩ ኣዋርሓ ቁፂሩ ነይሩ እዩ ካብ ዝወፅእ ካብ ካርቱም ካብ ዝሰፍሐ ክፋል ናይ ካርቱም ጠቕሊሉ ግን ካብተን ዝተረፋ ናይ ገለ ክፋላት ናይ ካርቱምን ጠቕሊሉ ግን ኣብ ዝቐረባ እዋን እዩ ተደፊኡ ወፂኡ ዘሎ ሕጂ ካርቱም ገዲፍካ ማለት መሊእኻ ወዲቕካ ሜትካ ማለት ኣይኮነን ከምኡ እንተዝኸውን ሰራዊት ሱዳን እውን ንካርቱም ገዲፉ ኣብ ፖርት ሱዳን ማእኸሉ ገይሩ ይንቀሳቐስ ነይሩ ቤተ መንግስቲ ገዲፉ እዩ ሓድሽ ቤተ መንግስቲ ኣብ ፖርት ሱዳን መስሪቱ ካብኡ እዩ ከም ማሕደር ፀኒሑ ማለት እዩ ነቲ ኩናት ከካይዱ ይኹን ሰራዊቱ ከዋፍር ፀንሐ ሕጂ ንሱ ይኮነን ኣብ ኩናት ዓይነይቲ ከተማ ገዲፍካ ገለ ይኮነን ሓደ እቲ ናይ ሞራል ሕቶ ኣሎ ካልኣይ እቲ ናይ ሎጂስቲክስ ጉዳይ ኣሎ ዘየቋርፅ ናይ ሎጂስቲክስ ፍሰት ናይ ሎጂስቲክስ ናይ ምርካብ ዕድላት እንድሕር ኣሎ ኣብቲ ዘለኻዮ ከባቢ እውን ንዓኻ ዝድግፍ ህዝቢ እንድሕር ኣሎ ሰረት እንድሕር ኣለካ ኣብ ህዝቢ ተወሳኺ ከዓ ግዳማዊ ሓይልታት ብሎጂስቲክስ ብዝተፈላለዩ ናይ ዲፕሎማሲ ካልእ ዝተፈላለዩ ብፋይናንስ ዝድግፈካ ሓይልታት ናይ ርሑቕን ቀረባን እንድሕር ኣለው ቀሊል ኣይከውንን ብቐሊሉ ትጠፍእ ዓይነት ሓይሊ ትኸውንን እዚ ዝብሎ ዘለኹ ዓይነት ፀጋታት ስለ ዘለዎ እውን እዩ ኣብ ገሊኡ ሃገራት ኣፍሪቃ ዘይጨበጦ ዘይሓዝኦ ኣፅዋራት እውን ሒዙ ድሮን ኩለን ሃገራት ኣፍሪቃ ዝሓዝኦ ቴክኖሎጂ ኩናት ኣይኮነን እዚ ሓይሊ እዚ ግን ድሮናት ኣለዎ ብርክት ዝበለ ድሮናት ናይ ድሮን ድጋፋት ይረክብ እዩ ካብ ብዙሕ ከም ንሰምዖ ካብ ዩናይትድ አረብ ኤሚሬትስ ቀሊል ዘይኮነ ደገፍ ከም ዝረክብ ንሰምዕ ኣለና ንፈልጥ ኢና ማለት እዩ ስለዚ ብቐሊሉ ክጠፍእ ይኽእል እዩ ዝብል ርእይቶ የብለይን ብዓቢኡ እቲ ሕጂ ካብ ካርቱም ተደፊኡ ዝፅጋዓሉ ዘሎ ከም ደጀን ርእይዎ ዘሎ ከባቢ ምዕራባዊ ከባቢታት ናይ ሱዳን እዩ ኣብ በዓል ዳርፉር ኣብኡ ከባቢ ዘሎ ቦታታት እዩ ዝሕዝ ዘሎ ብድሕሪኡ ከዓ ንጫድ ገይሩ ማለት እዩ ጫድ ከዓ ንዕኡ ትድግፍ ከም ዘላ ብዓቢኡ እውን ናይ ዝምድናታት ናይ ሓረግ ወለዶ ዝምድና እውን ከም ዘሎ ኣብ ጫድ ከም ዝውለድ ገለ ይዝረብ እዩ ኣብ መንጎ ጫድን ሱዳንን ኣብ ዘሎ ቦታታት ኣብኡ ምዃኑ ትውልዱ ኣብ ጫድ እውን ትውልዱ ከም ዘለዎ ካብኡ ንላዕሊ እውን ብፖለቲካዊ ይኹን ብናይ ኣሰላልፋ ረብሓታት ፅዑቕ ዝኾነ ደገፍ ካብ መንግስቲ ጫድ እውን ከም ዝረክብ ይስማዕ እዩ ማለት እዩ ስለዚ ብድሕሪኡ ጫድ ኣላቶ ከምዚ ናይ ትግራይ ዓይነት ኩነታት ኣይኮነን ተኸቢብካ መዋፅኦ ዘይብልካ ዝኾነ ይኹን ደገፍ ዘይትረኽበሉ ዓይነት ኩነታት ኣይኮነን ናይ ሓይልታት ዳዕመል ሰሪዕ ማለት እዩ ካብ ጫድ ሃገር ኣብ ጎንኻ ዘላ ዘይተኣደነ ደገፍ መንገዲ ክትረክብ ትኽእል ኢኻ ካልእ ዓበይቲ ሃገራት እውን ዝድግፎ ኣለዋ ከምቲ ዝጠቐስናዮ በዓል ዩናይትድ አረብ ኤሚሬትስ ማለት እዩ ስለዚ እዝታት ኣሎ ብዙሕ ሓበሬታታት ከም ንሰምዖ ኢትዮጵያ እውን ከም ትድግፎ ናይ ዩናይትድ አረብ ኤሚሬትስ ኣፅዋራት ብመንገዲ ኢትዮጵያ ኣቢሉ ናብኡ ዝበፅሓሉ ኩነታት ከም ዘሎ ይዝረብ ነይሩ እዩ ድሕሪ ከምዝታት ዓይነት ደገፋት ኣሎ ሰፊሕ መሬት ህዝቢ ዘለዎ ዓድታት እውን
ሒዝካ እንድሕር ኣለኻ ብድሕሪኻ እውን መውፅእን መእተውን ደጀን ዝኾነካ ቦታ እውን እንድሕር ኣለካ ሃገር ዝኣክል ቀሊል ኣይክኸውንን ምስቲ ዘለዎ ዓቕሚ ሰብን ዓቕሚ ኣፅዋራትን ቴክኖሎጂ ኩናትን ብቐሊሉ ክጠፍእ ዝኽእል ስርዓት እዩ ኢለ ኣነ ኣይርእን ስለዚ እንታይ ዳኣሉ ክፍጠር ዝኽእል ምናልባት ሓደ ንሱዳን ናብ ክልተ ናይ ምፍላይ ናይ ምኽፋል ኩነታት ከጋጥማ ክእል እዩ ሃገር ሓይልታት ዳዕመል ሰሪዕ ዝሓዝዎ ቦታ ከም ሃገር ሒዞም ክቕፅሉ ከይዱ ከዓ ብሪፈረንደም ድዩ ብካልእ መንገዲ ሱዳን ከምቲ ኣብ 2011 ደቡብ ሱዳን ዝተፈንጨለት እቲ ምዕረባዊ ከባቢታት ናይ ሱዳን ከምኡ ዓይነት ዕጫ ከጓንፈውን ይኽእል እዩ ስለዚ ክልተ ሃገራት ክልተ መንግስታት ናይ ምፍጣር ኩነታት እውን ከጋጥም ይኽእል እዩ ኣይከኣልን ኢልካ ተዓፅዎ ነገር የለን ስለዚ ወይ ከምኡ ከጋጥም እዩ ወይ ድማ ኣብ ክልተ ከይተፈልየ ግን ንናቶም ግዝኣት ዘመሓድሩ ተወዳደርቲ ሓይልታት ኮይኖም ንንውሕ ዝበለ እዋናት ደማዊ ኩናት እናካየዱ ክፀንሑ ይኽእሉ እዮም እዚ ከዓ ብጥቕሉል ዝበለ ክረአ ከሎ ነታ ሃገር ኣዝዩ ሓደገኛ ከቢድ ሰብኣውን ንዋታውን ክሳራ ከስዕበላ ይኽእል እዩ ማለት እዩ ግን ንንውሕ ዝበለ እዋናት ክፀንሕ ተኽእሎ ኣሎ ዝብል ርእይቶ ኣለኒ ግርም ይቐኒለዮኒ እሞ ብዝኾነ ናብታ ቀንዲ ዛዕባ ናይ ሎማዓንቲ ዛዕባና ክንከይድ ኢና ተራ ምሁራት ኣብ ቃልሲ እንታይ ክኸውን ኣለዎ ብፍላይ ኣብ ደንቢ ተቃውሞስ ብዙሕ ይለዓል እዩ ምሁራት ኣለዉ የለውን ይምፁ ኣይምፁ ዝበሃል እሞ ዝረቢ ሞ እስኪ በቲ መሰረታዊ መጀመርያ ሕቶ መጻካ ተራ ምሁራት ኣብ ቃልሲ እንታይ ክኸውን ዘለዎ ወይ እውን ተራ ምሁራት ኣብ ቃልሲስ እንታይ እዩ ተራ ምሁራት ኣብ ቃልሲ ኣብ ሃገርና እቲ ኣብ ኤርትራ ዝተወደበ ቃልሲ ንሓርነት ዝተጀመረ 1961 ብጀብሃ እዩ ቅድሚኡ ካብ ብሰላማዊ ኣገባብ ካብ ኣርባዓታት ጀሚሩ ምንቅስቃሳት ነይሩ ሕጂ ብመንፅር ደረጃ ትምህርቲ ዕድላት ናይ ትምህርትን ኣብቲ ሃገር ብዘሎ መጠን ምሁራትን ለኪዕኻ ክትሪኦ ከለኻ ዝሓሸ ምሁራዊ ተሳትፎ ዝነበሮ ፖለቲካ ኣብቲ ናይ ኣርባዓታት ክሳብ ሱሳታት ዝነበረ ሰላማዊ ቃልሲ ዝካየደሉ ዝነበረ መድረኽ ዝሓሸ ተሳትፎ እቲ ፖለቲካዊ ባይታስ ብዝተፈላለየ መንገዲ ዝሓሸ ብቕዓትን ተመክሮን ዘለዎም ብመንፅር ናይቲ ዘመን ደረጃ ናይ ምሁርነትን ዕድላት ትምህርትን እቶም ዝተምሃሩ ዝበሃሉ ሰባት ዘንቀሳቐስዎ ፖለቲካ ይካየድ ነይሩ ኣብቲ ድሕሪ 1961 ዝቐፀለ ብረታዊ ቃልሲ ኸ ብርግፅ ኣብ ጀብሃ ይኹን ኣብ ሻዕብያ ኣብቲ መጀመርያ እዋናት ናይ ምሁራት ተሳትፎ ነይሩ እዩ ኣብቲ ዳሕረዋይ ኩነታት ግን ኣብቲ ቃልሲ ተቐባልነት እናረኸበ እውን ምስ መፀ ብፍላይ ልዕልና ናይ ሻዕብያ ምስ ተረጋገፀ ኣብ ሜዳ ኤርትራ ጀብሃ ምስ ወፀ ካብ ሜዳ ኤርትራ ተደፊኡ ተቐባልነት ናብ ከበሳ እናረኸበ ስለ ዝመፀ ብዙሕ ካብ ከበሳ ብዙሕ ሰብ ተፀንቢሩ ናብቲ ቃልሲ ብዙሕ ዘይተማሃረ መብዛሕትኡ ዘይተማሃረ ሰብ ናብቲ ቃልሲ መፅእ ነይሩ ምሁራት እውን ካብ ዩኒቨርሲቲ ኣዲስ ኣበባ ካብ ዝተፈላለያ ሃይ ስኩል ቤት ትምህርትታት ናይ ኤርትራ ካብ ወፃኢ ሃገራት ዝተፈላለዩ ዓቕሚ ዘለዎም ምሁራት ናብቲ ቃልሲ ተፀንቢሮም እዮም መጨረሻው ዕጫ ናይዞም ምሁራት እንታይ ኮይኑ እንተልካ ሻዕብያ ከም ዝፍለጥ ፍጥር ካብ ትብል ፀረ ህዝቢ ስለ ዝነበረት እቲ መሪሕነት ብኸምኡ ዝልለ ባህር ዝነበሮ ዕዋላ መሪሕነት ስለ ዝነበረ ዕጫኦም ብፍላይ ኣብቲ ኣብ ሰብዓታት መጀመርያ ሰብዓታት እቲ ግኑን ዝኾነ ዴሞክራሲያዊ ምንቅስቃስ ዝበሃል በዓል ሙሴ ተስፋ ሚካኤል በዓል ዮሃንስ ስብሃቱ በዓል ተወልደ ኢዮብ ዝተፈላለዩ ዝተማሃሩ ኣካላት ዘልዓልዎ ዴሞክራሲያዊ ምንቅስቃስ ነይሩ ኣብቲ ውድብ ለውጢ ክረጋገፅ ኣለዎ እዚ ውድብ እዚ ዴሞክራሲያዊ ኣይኮነን ዴሞክራሲያዊ ባህርያቱ እናጥፍአ ንዲሞክራሲያዊ ክብርታትን ልምድታትን እናጨፍለቐ ህልም ዝበለ ምልካዊ ስርዓት ምልካዊ ምምሕዳር እዩ ኣብቲ ገድሊ እውን ዝፍጠር ዘለዎ ምልካዊ መሪሕነት ገድሊ እዩ ዝፍጠር ዘለዎ ሶ ለውጢ የድሊ እዩ ዝብል ዲሞክራሲያዊ ምንቅስቃስ ዝበልዎ ምንቅስቃሳት ነይሩ ንሱ መጨረሻኡ ብምጭፍላቅ ዞም ሰባት እዩ ብምድምሳስ ቶም ሰባት እዩ ተዛዚሙ ብዙሓት ምሁራት ኣዝዮም ዓበይቲ ምሁራት ኣብ ኣዲስ ኣበባ ዩኒቨርሲቲ ዓብይ ብቕዓት ዝነበሮም ኣዝዮም ዝተፈልጡ ንፉዓት ምሁራት ተጨፍሊቆም ጠፊኦም በቲ ስርዓት
በቲ መንካዕ ዝበሃል ፍሉጥ ምንቅስቃስ ስጉምቲ ክጠፍኡ ተገይሩ ማለት እዩ ስለዚ ካብኡ ዝጀመረ ዕጫ ምሁራት ኣብ ገድሊ ኤርትራ ሞት እዩ ኮይኑ ጥፍኣት ህልቂት እዩ ኮይኑ ጠፊኦም ማለት እዩ ጎኑ ጎኑ ከምዚ ገይሩ ፀረ ምሁራት ዝኾነ ውድብ እናተመስረተ ከሎ ነዚ ፀረ ምሁር ዝኾነ ምሁር ናይ ምጥፋእ ተግባራቱ ከዓ ብኣተሓሳስባን ፍልስፍናን ክድርዖ ስለ ዝደለየ ነቲ ትደልዮ ተግባራት በተሓሳስባ ብፍልስፍናዊ ዝኾነ እምነታት እናደረዕኻ ክትከይዱ ስለ ዘለካ ምሁር ተበላፂ ምሁር ተዋላዋሊ ምሁር ንኡስ ብርጅዋ እናተባህለ ምሁራን ክሸማቀቁ ርእሶም ከድንኑ ዝረኣዮም ከይዛረቡ ክጭፍለቁ ክደኑ ተገይሩ ማንም ሓደ ዘይተማህረ በቃ ኣብ መጓሰ ይኹን ኣብ ሕርሻ ይኹን ኣብ ገለመለ ዝነበረ ናብቲ ቃልሲ ከዓ ወይ ከም ፋሽን ይኽየድ ያሎ ኢሉ ዝኸደ ወይ ድማ ናይ ብሓቂ ኣብቲ ዝተወልዱ ዝዓበየሉ ዓዲ ግፍዕታት ናይ ገዛእቲ ሓይልታት እውን ሪኡን መሪርዎን ዝተጋደለ ከምኡውን ተጋደልቲ በቲ ከባቢ ዓዱ ክሓልፉ ከለዉ ዕጥቆምን ሸጥ መዓንጦምን ገለመለ ደናጉኦም ሪኡ ግርማ ሞገስ ሪኡ ባሂሉ ዝተሰለፈውን ከም ዘሎ ፍለጥ እንዲ ከምዚ ዓይነት ምክንያታት ገይሩ ናብ ገድሊ ዝወፈረ ብቁጥሪ ዝዓብለ ለፍቲ ውድብ ዝኾነ ዘይተማሃረ ኣካል እውን ነዞም ምሁራት እዚኣቶም ክጭፍልቆም ክደፍሮም ክፃብኦም እዩ ተገይሩ ምክንያቱ ናይ ምስትንታን ይኹን ናይ ምትንታን ብዝግባእ ዝመፁ ዘለዉ ሓሳባት እንታይ ትርጉም ኣለዎም ሓቂ ድዮም ክትንትን ዓቕሚ ዘይነበሮም ምስ ምዃኑ እተን ዝተነግርኦ እዚኣቶም ፀረ ሰውራኻ እዮም ፀረ እቲ ዋጋ ዝኽፈልካሉ ቃልሲ እዮም ተዋላወልቲ እዮም ንድሕሪት ክመልሱና እዮም ክዕንቅፉና እዮም ዝብል ሰፋሕቲ ዝኾኑ ወፍርታት ይካየድ ስለ ዝነበረ ኣንፃር ምሁራን እቲ ዘይተማሃረ እውን ብተለምዶ ጨጓር ዳንጋ ተባሂሉ ዝፅዋዕ ዝተፈላለዩ ፀሓፍቲ ምስ ሰየሞ ዳርጋ ተለሚዲ ጨጓር ዳንጋ ንምግላፁ ክትዕመና ጨጓር ዳንጋ ክንብሎ ንኽእል ኢና እዚ ጨጓር ዳንጋ እምበኣር ከይተንተነ ኩንነቱን ሓቅነቱን ከይመዘነ ከም ዘለዋ ተን ዝበሃላ ዘረባታት እናተቐበለ ናይ ብልቡ ፀረ ቃልሱ ከይኾኑ እናሰግአ ክጠፍኡ ፈቂዱ እዩ ክጠፍኡ ፈቂዱ ጥራሕ ዘይኮነ ክጠፍኡ ኣተግባሪ ናይ ጥፍኣቶም ኮይኑ ስለዚ ናይ ብሓቂ ቁም ነገር ነቲ ሰውራ ቁም ነገር ይገብረሉ ኣለኹ ውሽጣዊ ስግኣቱ ይቐርፈሉ የወግደሉ ኣለኹ ብዝብል እምነት መዓት ምሁራት ክጠፍኡ ተገይሩ ኣብ ምሁራት ዘሎ እምነት እውን እናተሸርሸረ ተዋላወልቲ ተጠራጠርቲ ዶ ሕንቀፍቲ ዶ ኣድሓርሓርቲ ዶ ንኡስ ብርጅዋ ዶ እናተባህለ ሳጓታት እናተዋህበ ተቐቲሎም ተኣሲሮም ተዳቂቆም ርእሶም ከድንኑን ክሓፍሩን ብትምህርቶም ክሓፍሩን ተገይሮም እዮም ገሊኦም ምሁራት እዚ ቃልሱ ከለዉ ምሁራት ምዃኖም ከይፍለጡ ከይተረፈ ክሓብኡ ይደልዩ ምንባሮም ኣብ ገለገለ ፅሑፋት ትርኢ ኢኻ እቲ ኩነታት ገድሊ ናይ ኤርትራ ክፅምበርዎ ይደልዩ ግን እቲ ባህርያቱ ከዓ ብማዕዱ ኮይኖም የለልይዎ እሞ ምሁራት ከም ዘይፍተው ዘለዉ ምሁራን ኣፀገምቲ ምዃኖም ምሁራት ኣብኡ ክሽገሩ ከም ዝኽእሉ ይርድኡ እሞ ግን ድማ ግድን ነቲ ቃልሲ ክፅምበርዎ ስለ ዘለዎም ናብቲ ቃልሲ ኣትዉ ዝነበሩ ምሁራት ምሁር ምዃኖም ከይፍለጡ ትምህርታዊ ድሕረ ባይቶኦም ከይተረፈ ናብ ምሕባእ ደረጃ ዝበፅሕሉ ኩነታት ምንባሩ ይዝረብ ኣቲኻ ትሪኦ ፀረ ምሁር ዝኾነ ኢንቫይሮንመንት ይፀንሓካ ምሁር ምዃንካ ክትሓብእ ትግደድ ማለት እዩ ገሊኻ እውን ነቂሕካ ትመፅእ ንምሁራት ፅቡቅ ዝኾነ ባይታ ከምዘየለ ፈሊጥካ ትመፅእ ስለዚ ምሁር ምዃንካ ተሓብኦቲ ድሕረ ባይታ ናይ ትምህርትኻ ማለት ክሳብ ክንዲዚ ታእሽሙ ነይሩ ራዕዲ ምሁራት ኣብቲ ቃልሲ ክርዕዱ ተገይሩ ማለት እዩ ስለዚ ካብዚ ታሪካዊ ድሕረ ባይታ እዚ ነቂሉ እቲ ቃልሲ ንደርጊ ኣባሪሩ ህዝባዊ ግንባር ንኤርትራ ምስ ተቋፃፀረ እቲ ባህሊ ቀፂሉ እዩ ካብተን ህዝባዊ ግንባር ሒዝወን ዝመፀ ሕማቃት ባህልታትን ልምድታትን ድሕሪ 91 ዝተራብሐትን ዝበዝሐትን ክፋእ እምበር ዝተቐነሰት ሕማቅ ልምዲ የላን ስለዚ ወሲኹ ተራቢሑ ምሁራት ኣብ ሓደጋ ዝወድቁሉ ኩነታት ብሃገር ደረጃ ንምሁራት ዘለና ኣረኣእያ ሕማቅ ዝኾነሉ ኩነታት እዩ ተፈጢሩ ማለት እዩ ስለዚ ምሁራት ካብዚ ዓይነት ታሪካዊ ድሕረ ባይታ ነቂሎም ኣብ ፖለቲካ ኤርትራ ዘለዎም ተሳትፎ ብጥርጣረን ብስግኣትን ዝተመልአ እዩ ነይሩ ክብል ይኽእል ሕጂ ብዚ ዘለናዮ ግዜ ኸ ኣብዚ ንፍትሕና ሓርነት ናብኡ ክመፅእ ሕጂ ኣብ ከም ዝበልካዮ ብዙሕ ድሕረ ባይታ ከም ዘለዎ ብፍላይ ካብቲ ናይ
ናይ መንካዕ ናይ የሚን መንቀሳቀሱን ከም ጀመረ ምናልባት ኣብ ገለ ተዘይተጋጊ ኣብ ናይ የማነ ተክለገርሽ መጽሓፍ ያመስለንስ ንጆን ዘብሬን ኣሲሮሞ ነይሮም ሕጂ ሓደ ካብቶም ጨጓር ዳንጋ መን ይኻስኻ ይብሎሞ ጆን ዘብሬን ይብሎ من ذهب كابرين يلو تردي كاني حجي كم زيوم عينت سبات يوم نتوم مهرات نداقو ندبلو موداتو ابزو ودي انامو مهور تبلاتي مهور توالاوال مبال انتي مالتيو سلمتاي مالتي توم زمرحو زلو مهورات هيكونو انديم ابنت نتقالس زمرحو زلو سي مساي نسينا نمرحو بتبابينا نمرحو زبلو ايمومو كمي يرم يم كابتي حدا مهور نفسهم اقليلهم كوصوا خيلهم سيت زبلني كابتي بزح زغربن مهنياتوس ولاتهم نابنت سرعه نهدف زمرحوا زلو اكلات سي ولا قتلتي يخونوا ولا حرتي يخونوا مبر ناي تمرت عامني درجه زلوهم ونيا كمي يرم يم نفسهم كابتي مهرات فليو خيلهم فعلي سياسكو سبكو يكونون نحزب ኤርትራ ይኹን ተጋዳላይ ህዝባዊ ግንባር ሰብ አይኮን ካብ ሰብ ውፅእ ዝበለ መለኮታዊ ጸጋን ዓቕምን ዝተዓደሎም ፍሉያት ፍጡራት እዮም እኮ ስለዚ ንሳቶም ይመሃሩ አይመሃሩ ፀረ ሰውራ ይኮኑን ንሰውራ ዝተፈጥሩ ኣቦታት ናይቲ ሰውራ ኣበር ዘይወጾም ቃልሲ ክዓውቱ ለይትን ቀትርን ከይዕረፉ ዝርህፁ ሰባት ተባሂሎም እዮም እኮ ተኣሚኑሎም ኢሳያስ እኮ ብኸምኡ እዩ ዝፍለጥ ሕጂ እውን ከምኡ ማለት እዩ ሓደ ንሱ ኣሎ ካልኣይ እቲ ብዓይኒ ስጋት ዝጭመት ምሁር እኮ ወሰንቲ ዝኾኑ ሕቶታት ቃልስና ናብ ዲሞክራሲያውነት ክሰጋገር ዲሞክራሲያዊት ሃገር ክትፍጠር ዘኽእሉ ወሰንቲ ሕቶታት ዝሓቱን ነቲ መሪሕነት ብድሆ ዝኾኑን ሰባት እዮም እኮቶም ምሁር ተበላፂ ተባሂሎም ክጥቁዑ ዝተገብሩ በር ዝሓሸ ቅኑዕ ሰውራዊ ምሁር ውፉይ ምሁር ዘይብለፅ ምሁር ዝበሃሉ ከዓ በኣንጻሩ ኣለዎ ማለት እኮ እቶም ሕቶታት ዘቕርቡ ምሁር ተበላፂ ተባሂሎም ሕላገት ይግበረሎም እቲ ኣሜን ዝብል ሕቶ ዘየልዕል ነቲ መሪሕነት ስጋት ዘይኮነ ምሁር ከዓ በቲ ሓደ ወገን ነቲ ጨጓር ዳንጋ ክፅለል ክዓብድ ንኽውንነት ከም ዘይርኢ ተገይሩ ክፅለል እተን ንምሁር ዘፅልዓ ብሂላት ፍልስፍናታት ዘረባታት እውን ንሱ እኮ እዩ ዝኽሽነን እቲ ምቕሉል ምሁር ነቲ ጎይታ ናይቲ ቃልሲ ተባሂሉ ዝኽበር ኢሳያስ ንዕኡ ከገልግል ዝተማእዘዘ ምሁር እኮ እታ ስርሑ ነዞም ጨጓር ዳንጋ ምፅላል እያ ሓድሽ ናብ ኣምልኾ ዝማዕበለ እምነትን ኣምልኾን ኣብ ኢሳያስን ብፆቱን ንክሓድር ዝግበሩ ወፍርታት ናይ ሕፅበት ኣእምሮ ወፍርታት እኮ እቶም ምቕሉላት ምእዙዛት ባራዩ ዝተቐየሩ ምሁራት እዮም ዘካይድዎ ነይሮም ስለዚ ክልተ ዓይነት ምሁራት እዮም ነይሮም ባራዩ ዝኾኑ ምቕሉላት ኣብ ምብልሻው ኣእምሮ ንጹሃት ተጋደልቲ ዝተዋፈሩ ምሁራት ኣለው ሕቶ ዘቕርቡ ውግንንኦም ከዓ ንዲሞክራሲያዊ ኣገባብ ቃልሲ ዝኾኑ ሰባት ከዓ እቶም ተበለፅቲ ተዋላወልቲ ዝበሃሉ ኮይኖም ማለት እዩ ሕጂ ንኢሳያስ ከመይ ገይሮም ንሱስ ምሁር እንዲሁ ዝበልካዮ ወላታ ትምህርታዊ ድሕረ ባይቱ እኳ ስኢላ ተኹርዕ ኣይኮነትን እንድያ ኖ ናይ ኢሳያስ ኣይወልኩም ግን ኣብ ዙርያ ኢሳያስ ዘሎ ያን هو نساتهم كاتهم توسنة درجة بسيحي وقن كم تم فولي بقعت زنوبرم ويوند فولي تأمتها زتأمتوس هاي كم زي كونس يرداي خبلك علي قصلي يوني يا هو حقيو هو تماهيرو دروب اوت دا خوينو مجرشو امبر قلن معنا حاجة دروب اوت قبرنا لها هاجرنا دي كان دروب اوت شو السلام دروب اوت ኣብ ህዝቢ ይቕፅሎ ኣሎ ኩላ ካብኡ ዘይተሓልፍ ገይርዋ ቅንኢ ድዩ ሕስድና ድዩ ሕነውን ስለ ዘላቶ ተሕሞ እንዲያ ካብኡን ላዕሊ ምሁር ምህላው ማለት ስለዚ ናይ ሽዑ ሕማቅ ተመክሩ ኣባና ዘውፅኦ ዘሎ ብሓፈሻ ግን በቃ ቶም ምሁራት ንሱ እውን እኮ በቃ ዝተማሃረ ኢኹ ትብሉ ኢኻ ኣብ ትምህርቲ ኣብ ዩኒቨርሲቲ ዝኣተወ እዩ ይወዳእዮ ኣይወዳእዮ ምስ መሃይም መቸም ኣይትሰርዖን ኢኻ ትምህርቱ ኣይፈጸመን ክትብሎ ትኽእል ግን መሃይም ከ ኣይትብሎን መሃይም ዝኸውንን ከምዚኣ ገይሩ ምልእቲ ሃገር ብሓንቲ እግራ ጠጠው ኣይመበላን ንብምልእታ ዝተማሃረትን ዘይተማሃረትን ዋየና በለት ከም ተሃድም ኣይምገበራን ነይሩ ሲልካ ትንዕቆ እውን ኣይኮነን ሓቂ ንምዝራብ ማለት እዩ ብሓፈሻ ግን
ንሱ ይመሃር ብፁዕ እዩ ዝሕተት ኣይኮነን ከምዚ ስዩመ እግዚኣብሔር ዝበሃል ኣብቲ ናይ ኢትዮጵያ ንኣብነት ቀረባ ንኣብነት ኣብ ዘመን ሃይለ ስላሴ ስዩመ እግዚኣብሔር እዩ ዝበሃል ነይሩ እግዚኣብሔር ዝሰየሞ ናይ ኣምላኽ ወኪል ኣብ ምድሪ ስለ ዝኾነ ኣይጋገን ኣይብድልን ኣይስሕትን ንዕኡ ነቐፌታ ዘቕርብ ስኢሉ ኣጉል ድኸም ዝበሎ ንእምነት ኣብ ኣምላኽ ዘሎ ሓይልን እምነትን ዝፋታተን ሃይማኖት ኣልባ ተገይሩ እዩ ዝረአ ነይሩ ማለት እዩ ኣብ ኤርትራ ብካልእ መልክዑ ከምኡ እዩ ተፈጢሩ ንኢሳያስ ዝነቅፍ ዝቃወም እዚኣ ጉዲልካ እዚኣ ለኣበር ዝብል ሰብ ነቲ ዝተፈጥረ ኣምልኾን ነቲ ዝተፈጥረ ኣምላኽን ዓቕሚ የብሎምን ሓይሊ ይብሎምን ይጋገዩ እዮም ኢልካ ከቢድ ክድዓት ከም ምፍፃም እዩ ክጥመት ጀሚሩ ስለዚ እዛ ኩላ ጨጓር ዳንጋ ንኢሳያስ ከም ዝጋገ ስለ ዘይተኣምን ኢሳያስ ዋላ ቀለም ዝጣዓመ ይኹን ሲ ምሁር ዋላ ይኹን ፀረ ሰውራና ኣይኮነን ሳላሱ እንድያ ዛ ሰውራ ትንፋሶ ኸይዓ ተሓድር ዘላ ሳላሱ እንድያ ዛ ሰውራና ትዕወት ዘላ መዓት ደርጊ ረፍሪፍናየ ንውዕል ንሓድር ዘለና ዝብል እምነታት ነይሩ ኢሳያስ ኣብ ትምህርቲ ይዕውት ኣብ ካላሽን ምትኳስ ዘርክቦ ዘይብሉ ኣብ ገለመለ ኣብ ኩሉ ዓይነት መድያት ዘርክቦ ዘይብሉ ኣብ ትብዓትን ድፍረትን ዘርክቦ ዘይብሉ ተባሂሉ እኮ ዝእመነሉ ካላሽን ገይሩ ተኪሱ ብጥኢት ስሙ ይፅሕፍ ነይሩ ገለ ዝብል ናይ ኣምልኾ ፅውፅዋያት ከይተረፈኮ ተፀዊሉ ኢሳያስ ተኸላኻሊ ታንኪ ገለመለ ዝብል ደርፍታት ከይተረፈኮ ነይሩ እዩ ስለዚ ክሳብ ክንዲ ዝኣክል ስኻ ትጋደል ኣዴኻ ትበኪ እያ ሕጂ እዚ ኮነ ኣምልኾ እዩ ስኢልካ ኣይኮነን ናይ ስለ ዘድንቕካዮ ክትምግሶ ስለ ዝደለካ ትብሎ ኣይኮነን ኢሳያስ ተኸላኻሊ ታንኪ ንስኻ ትጋደል ኣዴኻ ትበኪ እዚ በቃ ከምዚ መዝሙረ ዳዊት ጌርካ ሓሰቦ እቲ ሃይማኖት እዚ በቃ ክተስፋሕፍሕ እምነት ክሰፍሕ ኣብ ልቢ ክሰርፅ ኮይኑ ብመዝሙር እንዲ ክዕጀብ ዘሎ መለኮታዊ መንፈሳዊ ዝኾነ መዝሙር እዚ ንብሎ ዘለና ንኢሳያስ ዝበሃለሉ ዝነበረ ደርፍታት ከዓኒ ናይቲ ኣምልኾኦም መስረፂ መዝሙር ኮይ ናይ ህዝባዊ ግንባር መዝሙረ ዳዊት በሎ ናይ ኣምልኾተ ኢሳያስ መዝሙረ ዳዊት መወድሰ ኢሳያስ እዩ ክሳብ ክንዲ እዚ ዝዓመቕ ኣምልኾ ስለ ዝተገብረ ኣብ ኣምላኽ ሕቶ ይፍጠርኒ ንኢሳያስ እንታይ ኢሎም ሕቶ ክፈጥሩ እንታይ ኢሎም ክሓትዎ ምሁር እዩ ግን እቲ ምሁርነት ዘምፃኣልካ ጣጣ ናይ ክሕደት ናይ ምውልዋል ናይ ምጥርጣር ናይ ምድሓርሓርን ናይ ተበላፃይነትን ስምዒት እቲ መለኮታዊ ሓይሊ ናይ ኢሳያስ ይከላኸሉ እዩ ኢሳያስ በዞም ኣሉታዊ ዝምባለታት ክፅሎ ኣይክእልን በርከስ ኣምላኽ ዶ ብኣሉታዊ ዝምባለታት ይፅሎ እዩ ኣምልኾ ከምኡ እዩ ተገይሩ ኣብቲ ገድሊ ማለት እዩ ስለዚ ንሱ ዝፈቐዶም እዚኦም እውን ጥዑያት እዮም ነፃ እዮም ፀረ ቃልሲ ይኮኑን ገለ ተባሂሎም ዝረቑሖም ሰባትን ኣይትንከፉን እዮም ኣምልኾ እዩ እቲ ካልእ ሕቶ ዘልዕል ዲሞክራሲያዊ ሕቶታት ዘለዓለ ግን እታ ዕጩ እታ ንፈልጣ ኮይና ማለት እዩ ህልቂት ኮይና ኣብ ክትጋደለሉ ዝወፀኻ በረኻ ብመጋድልትኻ ብኣልማማ ትርሸነሉን ኣብ ፈቐዶ ጎዳጉዲ ሕማቕ ትርኢት ትርእየሉን ብሕማቕ ኣጣፍኣት ትጠፍአሉን ዕጫ ይገጢምዎም ማለት እዩ ነዞም ምሁራት እዚዩ እቲ ገድሊ ዘምፅኦ ትርፊ እወ ግርም ዮኒ እስኪ ኣብ ዝደንበ ተቃውሞ እውን ኮሚታት ትረአዩ ዳርጋ ተقربዎም ናብዞም ምሁራት ዝብል ዛዕባታት ትረአዩ ቶም ምሁራት ናይ ተقربና ኒኹም ወይ እውን ዝብሉ እንታሽሙ ዘረባታት ይመጽ እሞ ናይ መን ድኻሚ ኣብ ደንበ ተቃውሞ ደረጃ ምሁራት ምውሓዱ ወይ ድማ ቶም ምሁራት ዝተወሰነ ግዜ ይፍትኑ ሞ ብድሕሪኡ ናብ ምህዳምን ናብ ገለን ይመጽሞ ድኻም ናይ መን እዩ واحد مهورات أب كالسي أبزز لنا يوفلاي هو بمسرته تقوم عينة سر مهوران زخنا الرأيا كابي ورثنا خبز سرعتيو دك من دا أخوينا إيرتراوي بقى خبز سرعة زورسي نساتن كمان كوي لغغن ورثوانيو أبتي خالق نهزبن هاجرن زاد مع زتكم ديمقراطياوي بحالنا تحساسباني زي نفع إيرتراومبر سكاب كما أتنكو نفعي إن أمنت هلم زبالة ملكاوي كوي كم حبرتسبنا كو بقى ملكاوي إتان السوز داليات تحساسبان لمدن تزي كوينا خبا وصي إل كان طريقاكو بقى كتفع كادحر زيبل بتنصلون بمرجمن لبخازت فعلك حبرتسب يزلناكو حجي أبقى لسونكم يزلو فليز بلا حساب حيزوز مثلا تاي تقطمو عين تعينت محبراو تنصلو تقطمو خابو سجيراون قال دفارات واسم بالا يسعنو من
ስለዚህ እቲ ስርዓት ዘውረሶ ናይ ምሁር ብዓይኒ ጥርጣረ ናይ ምጥማት ዝምባለታት ኣሎ ስለዚ ከምዚ ዓይነት ርእቶታት ዝምባለታት ኣብ ደንበ ተቃውሞ እውን ኣሎ ግን ናይ መን ድኻም እዩ ዝበልካዮ ከም ህዝቢ ብሓፈሻ እቲ ህዝቢ ዝስከሞ ድኻም እዩ ኩላትና ንስከሞ ድኻም እዩ እቲ ምሁር እውን ኣብኡ ክወስዶ ክስከሞ ዘለዎ ድኻም ኣሎ ምሁር ማለት እኮ ኣተንባሂ ኣማቲ ኣርሒቁ ጠማቲ ብዙሓት ክርእይዎ ዘይክእሉ ክርኢ ዝኽእል ማለት እዩ ራእይ ዘለዎ ምሁር እንድሕር ኮይኑ ማለት እየ ሶ እቲ ምሁርስ ካብቲ ዘይተማሃረ ንላዕሊ ኣስፊሑ ምጥማት ኣንዊሑ ምጥማት ምግምጋም ይኽእል መንገዲ ምምራሕ ይኽእል መጻቢ ቦታት ናይ ምውፃእ ጥበብ ዓጢቕካ ኣለኻ ማለት እኮ እዩ ተማሂርካ ማለት ስለዚ ነዘን ዝተማሃረን ጥበባት ኣብ ባይታ ክጥቀመለን ኣይከኣለን ብድሆ ዲገጢምዎ ተነፅሎ ዲገጢምዎ ሰማዕ ዲሱ ኢኑ ተስፋ ዝቁርፅ መንሰይ ተፈጢሩ ኮይኑ ንምሁር ብዓይኒ ጥርጣረ ዝጥምት ተቃላሲ ከምኡውን ህዝቢ ተፈጢሩ እወ እሞ እንታይ ትገብሮ ንስኻ እንዲኻ ብፍልጠትን ብዓቕምን ካብኡ ተዓቢ ንስኻ እንዲኻ ጥበብ ትፈልጥ ንስኻ እንዲኻ መዋፅኦ ትፈልጥ ንስኻ እንዲኻ ንውሒካ ትጥምት እዚ ኩሉ ፀጋታት ሒዝካስ ተስፋ ቆሪፅካ ተተርእስካ ክትድቅስ ክሳራይ ማለት እዩ ንስኻ ክትመሃር ዘሕለፍካዮ 20 ዓመት ዋጋ ይነበሮን ማለት እዩ ንወለድኻ ክሳራ ኢኻ ንባዕልኻ ክሳራ ኢኻ ንሃገርካ እውን ክሳራ ኢኻ ማለት እዩ ስለዚ ንሱ እውን ብዓቢኡ ነቲ ዘጋጠምዎ ብድሆታት ካሃድመሉ ብዘይተማሃረ ተሳዒሩ ኣብ ዓዲ ስደት ተጠቕሊሉ ክነብር ዘይኮነ ወይ ድማ ጓኖት ክምህር ግዜኡ ክሕልፍ ንቁራቦ ደሞዝ ኣብ ከምኡ ተዋፊሩ ክነብር ዘይኮነ ክብድህ ክቃለስ እዩ ነይርዎ እቲ ፍልጠቱን ትምህርቱን ዝሃቦ ፀጋታትን ብልሕን ተጠቂሙ ንህዝቡ ክፀሉ ንደንበ ተቃውሞ ናብ ጥቁኑዕ መስመር ክመልስ ናብ ስነ ፍልጠት ከብሎ ናብ ዲሞክራሲያዊ መትከላት ክብርታትን ባህልን ከማዕዝኖ ባ ይግባእ ነይሩ ግን በቃ ተነፅሎ ገጢምዎ ሰማዒ ብለይን ኢሉ ተስፋ ቆሪፁ ኣብ ፈቆዶ ዓዲ ስደት ተዓፂፉ ይነብር ኣሎ ማለት እጂ ናቱ እውን ክንድገለ ዝኸውን ድኻም ኣሎ ኩሉ ግዜ ሰውራ ማለት እንታይ ማለት እቲ ዝሰፍሐ ህዝቢ ከም ቅቡል ወሲዱ ክመሓደረሉ ዝፀንሐ ሕጊ ፖለቲካዊ ስርዓት ማሕበራዊ ኣተሓሳስባን ባህልን ድሑራት ኣተሓሳስባታት ብሰፊሑ ህዝቢ ተቐቢልዎም ዝፀንሐ ንውሕ ዝበለ ዝኸዱ ሕጋዊ ማሕበራዊ ፖለቲካዊ ስርዓታት ንዓኣቶም ካብ ስሮም በወርቂቕካ بحدش زمناوي التحساسبة بحدش سرعات بحدش بوليتيكاوي سرعات متكا مالتي كو ثورة مالت ثورة كو مس بزحان مقطع مالتي بزحات بجيغان زختلو امنت دويلكا نتي وحدخا ناب بزحخ قير زخيل ناي ودبان ناي ركباتن ميلاتات تتقيمكا تفلتات زهبكا ميلات تتقيمكا دويلكا مقفات مالتي كو انصار زتغاغي بزحات حجي نزي قبرو إلا انتاي دا بزحات ابقوقي منقد اللو سلازي كلتا مارات اللاني ويمسو أم تتنبيركا قعزو قلقلات مغطال قوقي منقد حيسكا ويدم مخابو أم تعاليخا كالو تهاقرات هابزفات أو سلطون انفايرومنت اب سلطون حبرة تسب تشوكي خامن بار ازيو كويت ناي سنفنا مرجع ناي سنفات مرجع ناي مهوران كوينو زلو مالتي سلازي اب كمتي عينت سنفنا يودي غزلو تمهور بقى تنصلو قطيمو سماعي بلين يلو تعاليلو بزتفلالي مخنياتات كاب دنب تقاومو كوريحو قلو استمهار اكل نساقن مفتحي دي ايكونتن حزب ران منتاي دي مهيروكا حزبكو نبعلو تبلع زي بلو نغو قچا اقريسو ناب تمرتي زسدكاكو ابت قطرات ايرترا حجي انت زي قريدو زقنسن استمحايشن من نبابرو يلن انديو اب قطرات ايرتراكو غواسوت امعال 3 غزي يبلعو كلتا غزي ديو قلب يوم زبلعو قرسي قرسن سقيلوم وفرو حيزوما زخرو قچوم ديوم قالوم قوميدوم درار كامشت اب غزوم يدررو قالخوم كوتي 3 غزي مبلع زي كاله حبرتسب كويتي بفلاي بقطرات زنبر كومي تي اب موغاسه اب حرشا زنبر كاب كمزي عينت كوناتات نغو اوريزو نبعلو بطميو خبدو بطرحه تازر كابو نغيفو اوريزو ندقو خمهرنا بيت تمرت زسدد زنبر زحزبكو كابتاتي وزلو محبر قطباون بوليتيكاون دحرتن ودقتن تماهيركا حرخ توصكوي من نبابرو ختم حيشلكو يزمهركا اذ كل واغا تخفيللكا تماهيركا نزي حزبخا كاب صببا ناي موصع حلافنتكا زنقيخا اب مسرح غعزو قالس زغاطموخا بدهوتاتن تنصلون فريحكا اندحر نزار رأسي تتعامنيلكا تعاليخا تنبر تخون كاز سنفنا ايكو اي تتقم كالون فلتتكا مالتي سلازي
نسوون أو بصحيت الله أفتخم هزب نجاجي زلنا جيجا أفتخم هزب حزنا زلنا جوجوي مسمر كلاتنا بتقللا بصحيت علنا أتو مهرون لك خمانا أقواد أسكابانا اللعلي بصحيت الله من مسمهارو دا دويلو كرد كان سمع كان دا دلي خاتي سفي حزبي تقالا ساي كردا بزحنت كفلت مكبارن متصوارن كفلت ديمقراسياو بهالي كلابس زمناو تحساسبا زمناو أجاباب قالسي زمناو أجاباب ناي دبلوماسي ميلاتات كختل زمناو أجاباب ودبا كختل منكم هرودي دا ازلو اسخا حقوقت مورو زلك ازون كلهم سلطنات أجابات اندحر እዚኦም ምግባር ተሳኢኑካ ካብ ተሓፋሽ ካብ ዘይነቕ ሓፋሽ ዝመጽእ ግብረ መልሲ ኣፍሪሕካ ከጋጥመካ ዝኽእል ማሕበራዊ ተነጽሎ ኣፍሪሕካ እንድሕር ኣብ ገዛኻ ተጠቕሊልካ ትውዕል ኮንካ ታሪኻዊ ስሕተት ኢኻ ትፍጽም ዘለኻ ሃገር ጽባሕ ንግሆ ኣብቲ ተኣትዎ መዓሙቕ ኣብ ምእታዋ ናይ ባዕልኻ ናይ ይኹንታ ተራ ኣለካ ናይ ፍቓድ ድሓንቲ እቶ ኢልካስ ናይ ምፍቃድ ተራ ኣለካ ማለት ስለዚ ታሪኻዊ ተሓታት ኢኻ እታ ክትግበር ዘለዋ ግን مقطع يعني قرم يوني سفحوا تنكفنا لنا من الوقت مدب كي تنوح بزي خن كل فائنا من الوقت نتمهور قربكم زلوا ببزح تقلت تسأني حكا لخمو اسك نابتي حفاش حزبي ويد ما نابتي دحنا نابت حفاش حزبي انتاي من الاخت تحلل في باقيرنا نعزوه تقاقي مات نهزبنا خلفولو زدال ملغتسي أبت تكايدو قالسي أب محبراو قداتي أب بوليتكاو قداتي أب كله تغاقي كيهلو نتبل ترتعر بوتا هابابا أمرو خايا خبلو زدالي زهاسي النازلو فتصوم رأسا متأماني جيغا تبهال عبر تبهال يبلين زبل فتصوم رأسا متأمان تعنا زي بلو رأسا متأماني بهال ميزانو زي حالو امنتي زي سلازي بقى صبوا الله خو كتبل تخلي خكو بقى قعزي صبوا الله انفت قالسي صبوا الله كله معبالي صبوا الله كتبل تخلي حت صقم يبلون كمان نابلكا ግን ستيل تغاغي خيهلو تبل ጥርጣረ ቦታ خوهاب الله اب امرو ስለዚህ ህዝብና ኣብ ቃልሱ ዘሎ ዲዩ ኣብ ካለ ማሕበራዊ ጉዳያት ዘሎ ዲዩ ኣብ ኩሉ ህይወት ከዓውት ንኽትከውን ጌጋ ፈጺመ ሰብ እንዴ ጌጋታት ከይህልወን ንዝብል ጥርጣረ ቦታ ሃብ ኣብ ኣምሮኻ ዝብል መልእኽቲ ክሕልፍ ይደሊ ከይነውሐ ይغنيلي يغني لي يون حوي صبوق غزي نيرنا زخبركم تخاتلتي سناي زمنكم دما مرهم يدا مسيونا ساشبر زنبرنا صانحي تزمسل كال غزي بخال تحسون رخابينا نز مدب نمعباي نخلتين شانل سبسكرايب تقبروا كومنت ريتهم كتبوا نابلو باصح دما شير تقبروا لنا نحسن كال غزي بخال تحسون رخابينا مبروك كنا يغني الله